ዝኸበረን ዝዓዘዘን ሰላምታና ይብጻሕኩም ኣብ ዘዘለኹሞ ክብራ ሰማዕቲ ናይ ሎሚ ሰሉስ 12 ግንቦት ፈንወና ይፍልም ኣሎ። ኣብ ናይ ሰዓት ዚ ፈንወና ካብ ሎሚ ጀሚሩ ወትሩ ሰሉስ ካብ ህልቂት ሩዋንዳ ንስክላ ናይ ዝደሓነት መንእሰይ ኢማኩሊ ዝተርኽ ዛንታ ከነቕርበልኩም ኢና። ብዘይካዚ መደብ ስፖርት እውን ክህልወናዩ ምክትታልኩም ብኸብሪ ንዕድም። ቀርና ኣፍሪቃ ካብ ለበዳ ኮሮና ቫይረስ ንላዕሊ ወራር ዕስለንበጣ ኣስጊኡ ከሰላ መንጎ ቤን ዓምርን ኑባን ብዝተኻየደ ናይ ቀቢላ ግጭት ብውሕዱ 3 ሰባት ተቐቲሎም 79 ቆሲሎም። ጅቡቲ ለበዳ ኮሮና ቫይረስ ንምምካት ክሕግዝዋ ንዝጸንሑ 12 ቻይናውያን ሓካይም ዝለዓለ ሃገራዊ ክብሪ ሸሊማ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዜና ብዝርዝር ኤርትራ ብትርከቦ ዞባ ቀርና ኣፍሪቃ ካብ መወዳእታ ዋርሕ ናይ 2019 ናትሒዙ ጸጸኒሑ ዘጥቅዕ ዘሎ ወራር ዕስለንበጣ ኣብቲ ዞባ ከቢድ ናይ መግቢ ዋሕዲ ከየኸትል ስጋኣት ከም ዘሎ ውድብ መግብን ሕርሻን ደጊሙ ኣጠንቂቑ። እቲ ውድብ ኣብ ዘርግሖ እዋናዊ ጸብጻብ ብፍላይ ኣብ ኢትዮጵያን ሶማልን ወራር ዕስለንበጣ ገና ከቢድ ጉድኣት የውርድ ብምህላው ኣብዘን ሃገራት ሰብኣዊ ቅልውላው ክኸትል ምዃኑ ኣሚቱ ብኸቢድ ታህስያን ዘላ ኢትዮጵያ ጸረ አንበጣ መድሃኒት ዝነጽጋን ወራር ዕስለንበጣ ዝከታተላን 4 ነፈርትን ሄሊኮፕተራትን ብሓገዝ እኳ እንተተበርከተላ ዛጊት ነቲ ወራር ክትቆጻጸሮ ኣይከኣለትን። ኣብዚ እዋን እዚ ድማ ኣብ ሃገራት ምብራቕ ኣፍሪቃ ዝወርድ ዘሎ ሓያል ዝናብ ንምፍራይ አንበጣ ዘተባብዕ ብምዃኑ እቲ ዞባ ብሓድሽ ወራር ዕስለንበጣ ክጥቃዕ ከም ዝኽእል እዩ መጠንቀቕታ ዝቐርብ ዘሎ። ብሰንኪ ለበዳ ኮሮና ቫይረስ ህዝበን ኣብ ኣባይቶ ክዕጾ ኣውጀን ዝርከባ ሃገራት ዞባ ካብዚ ለበዳ ክወርድ ንዝኽእል ከቢድ ሓደጋ መኪተን እኳ እንተለዋ ኣንጸላሊወን ዘሎ ወራር ዕስለንበጣ ግና ገና ከም ዘይተቐንጠጠ እዩ ዝግለጽ። ኣብ ቀርና ኣፍሪቃ ጥራይ ልዕሊ 3.5 ሚልዮን ህዝቢ ናይ መግቢ ዋሕዲ ከጋጥሞ ከም ዝኽእል ውድብ መግብን ሕርሻን ግምታቱ ኣስፊሩሎ። ብመሰረት ጸብጻብ እቲ ውድብ ኢትዮጵያ፣ ሶማልን ኬንያን ብሰንኪ ወራር ዕስለንበጣ ኣብ ከቢድ ሓደጋ ክርከባ እንከለዋ ኤርትራን ጅቡትን ድማ ናብ ከቢድ ሓደጋ ከይወድቃ ኣብ ኣሻቓሊ ደረጃ ይርከባ። ሱዳን፣ ደቡብ ሱዳን ከምኡውን ዩጋንዳ ሓደጋ ወራር ዕስለንበጣ ዘንጸላልወን ሃገራት ምዃነን እቲ ውድብ ኣብ ጸብጻቡ ኣስፊሩ። ካብ ምብራቕ ኣፍሪቃ ወጻኢ ወራር ዕስለንበጣ ኣብ የመን፣ ዖማን፣ ፓኪስታንን ኢራንን እውን ከቢድ ሓደጋ ፈጢሩ ምህላው እዩ ተመልኪቱ። ኣብ ምብራቕ ሱዳን ዞባ ከሰላ ኣብ መንጎ ካብ ዓሌት ቤጃ ዝኾኑ ቤን ዓምርን ኑባን ኣብ ዝተኻየደ ናይ ቀቢላ ግጭት ብውሕዱ 3 ሰባት ክቕተሉ እንከለዉ 79 ድማ ቆሲሎም። እቲ ካብ 5 ግንቦታት ሒዙ ዝተጓሃረ ግጭት ክሳብ ቀዳም 9 ግንቦት ከም ዝቐጸለ እዩ ተሓቢሩ። በቲ ግጭት ሓያሎ ኣባይቲ ከም ዝተቓጸለን 3 ካብ ወገን ቀቢላ ቤን ዓምር ከም ዝሞቱን መግለጺ ኣመሓዳሪ ዞባ ከሰላ ሜጀር ጀነራል ባበከር ማሕሙድ ኣረጋጊጹ። እንተኾነ ብዝሒ ግዳያት ካብዚ ብኣመሓዳሪት ዞባ ዝተዋህበ መግለጺ ክዛይድ ከም ዝኽእል ንናይ ዓይኒ መሰኻክር ብምጥቃስ ምንጭታት ዜና ካብቲ ከባቢ ኣመልኪተን። ጠንቀቲ ቀቢላዊ ግጭት ዛጊት ንጹር እኳ እንተዘይኮነ ኣብ መንጎ ክልተ ውልቀ ሰባት ብዝተላዕለ ባእሲ ከም ዘጓሃሮ እዩ ተመልኪቱ። ካብ ዓሌት ቤጃ ዝኾኑ ቤን ዓምር ኣብ ዶባት ሱዳንን ኤርትራን ዝነብሩ ቀቢላ ክኾኑ እንከለዉ ኑባ ድማ ካብ ጎቦታት ዶብ ኮርዶፋን ዝፈለሱ ምዃኖም እዩ ዝንገር። ኣብ ዞባ ምብራቕ ሱዳን ኣብ መንጎ ቤጃ፣ ራሻይዳ ከምኡ ድማ ቤን ዓምርን ሃደንደዋን ዓሌትን ቀቢላን ዝመሰረቱ ግጭታት ብተደጋጋሚ ክጓሃር ጸኒሑ እዩ። ጅቡቲ ምስ ብዝሒ ህዝባ ብምንጻር ኣብ ኣፍሪቃ ታዝበዝሐ መልከፍቲ ኮሮና ቫይረስ ዝተረእየላ ሃገር ኮይናላ። 1 ሚልዮን ኣብዚ ኣክል ብዝሒ ህዝባ ዛጊት 1200 መልከፍትን ሞት 3 ሰባትን መዝጊባ ዘላ ጅቡቲ ነዚ ለበዳ ንምምካት ክትሓጋገዝዋ ንጸንሑ 12 ቻይናውያን ሰሞያ ጥዕና ዘለዓለ ማዳልያ ሃገራዊ ክብሪ ሸሊማቶም። እቶም ቻይናውያን ሓካይም ኣቐዲሞም ናብ ኢትዮጵያ ብምእታው ሞያዊ ብቕዓቶም ድሕሪ ምብርካት ብ30 ሚያዝያዮም ናብ ጅቡቲ ተሰጋጊሮም። እቶም ቻይናውያን ንዝተዳለወሎም ማዳልያታት ካብ ቀዳማይ ሚኒስተር ጅቡቲ ዓብደልቃድር ካሚል መሐመድ ተረኪቦም። መንግስቲ ጅቡቲ ንዝኣወጆ ህዝቢ ኣብ ኣባይቲ ክዕጾ ዘገድድ ድንጋጌ ብዕቱብ ከም ዘይተተግበረ እኳ እንተተገልጸ እቲ መንግስቲ ግን ነቲ ኣዋጅ ክሳብ 17 ግንቦት ከም ዘናውሖ ኣፍሊጡሎ። هذه إذاعة إرنا كبرات سمعتي زينا أبزي تفتصيمولو كمتي يامئتو مدبنا زحبرناكم كاب لومي جميرنا وترو سولس كاب هلكيت رواندا نسكلا نايز دحانت من إسي إما كلي زت الرخزانتا كنغربلكم إنا إما كلي ناي قدايات قداي بزبلا رستي
بممهر فقر ورأيها ستترجمت مصحف كاب هلقيت نسكلا بزدحنت منئسي إما كلي left to tell بزبل أرستي أب كلتا شحن شدشتن ناب هزبي تحرم زرقحا مليونات قدحات شيطان ناب زتفلاليك أنقوات دما تترجمانيا ممهر فقر ورأيها نزا مصحف بزقللن تقرنيا كنبب زقل بزردون ملكع ترجمو زانتا دما بزمست وحزيا ختيلو أغريولنا له إذا بوحلو لاقباب ترجمو ناب هزبي زرقحا مصحف ناب كلو كتب باتحن هزبي كابزي صغاي امنتن تسفان زحقفه حق انيا فتصامي إما كلي بزح كستبلن كتحجز كابزبل امنت بريدي إيرانا كترخ سلز فقده بسم إيرانان سمعتان أزينا نمسجنو نزان تا إما كلي وين سليمان تريخات لنا مكتالكم كتكتسلو بخبر نعدم إما كلي ناي قدايات قداي كاب هلقيت رواندا ناي استرفت قوالن ستيت تاريخ صحفتي إما كلي إلي باقيزة مس ستيف أوين ترقامي ممهر فقر رأيا እቶም ቀተልቲ ስመይ ክጽውዕም ከለዉ ሰማዕክዎም በቲ ሓደ ሸነኽ ናይቲ መንደቕ እዮም ነይሮም ቀጢን ናይ ጣውላ መንደቕ እዩ ኣብ መንጎና ነይሩ ድምፆም ኣዝዩ ፍራሒ ርሕራሕ ዘይብሉ ንኽቐትሉ ኸኣ ኣንቂዶም ዝነበሩ እዮም ኣብዚያ ዘላ ፍሊጥና ኣለና ረኸብዋ ንኢማ ኩሊ رغبوا بزح دمتي بزح جاوتا بزحت قتلتي أب حنقولي كأرطم يفتن نيري نايك قدم قربابتين محاجتين بفقرن حاليتن ننبر زنبرناينا حجي كويناتن قزومان حيزوم نزقزان ناخلولو سميجو علو أنا لومي 399 ردع قتيل الله بلي حدا خباتهم نيما كل انت قتيليا مبل 400 تكون ليا نايلو معلت حسابي كعجي زخونه من قصاص كي جبركو اب حدا انقولو نايت عين مدري الحكي لتتصقعكو إتن مساي تحبي إنزنا برا شو عتوالدون كمو كم زختن فس كله زسمعني تنفاسي كحب تقالسكو دمتهم نبأ أمري سسنتقنا أتوي كم زي أبنتوف كهردك إسزلخو كم زلان بانسني سوم زقات قلو نزلو اسخبلو زي كلك أنزان رمز انت خعواني وشت أيكوني دقاو أكالاتي كلك أتزلني فرحي كساب كند زي أكلاو أنزاك سعبي خيلي لحليمي وناي فلتن تفتافكو حد فتينة قرر يقبيتو نمخانو تفتافو ناي نبرن أفاي كاب حس أنا مدر بدا يدر عيني عميتي نفسي كتصور اللي تمنخو دمت أمقن كمان نمجزين لعلي أبئزاني هكالحي كمحرنا خمزي يكونوا يرد أن نيريو أبو أمريد ما تتملاليس وحد دمت أترايق على حنبرة انت حيزوم نقتلوني انت حيزوم نقتلوني انت حيزوم نقتلوني اتهم قتلتي أبتا أفافيت معطيهم نيرم أبسخونا قزيخ آكروخ بنو مخانا مفلت نيري اتو
ጎዘሞ ስጋይ ሰንቲቁ ክሳብ ዓጽመይ ክበጽሕ እንከሎ ከመይ ክኸውን ይናበልኩ ብሓሳብ ተዋሕጥኩ ብዛዕባ ኣሕዋተይን ስድራይን እውን ምሕሳብ ኣይቋረጽኩን ብህይወት ይህልው ዶ ወይቶም ዶ ይኾኑ ኣብ መንግስቲ ሰማይ ንረኽብ ዶ ንኸውን ኣዳዊ ብሓባር ጠሚረ ነታ ቦይ ዝሃበኒ መቁፀርያ ኣብ ኢደይ ጨቢጣ ሓስኩዋ እሞ ብውሽጠይ ጸሎት ጀመርኩ ኦ ጎይታ ብጅኻ ሓግዘኒ ብጅኻ ብኸምዚ ክመውት ኣይትሕደገኒ ብጅኻ ክረኽቡኒ ይትሕደጎም ኣብ ቃልካ ሕተቱ እሞ ክትረኽቡ ኢኹም ኢኻ ትብል እሞ ይሓተካ ኣለኹ ጎይታ ብጅኻ ነዞም ቀተልቲ ከም ዝኸዱ ግበሮም ብጅኻ ብዛ ዓይኒ ምድሪ ክመውት ኣይትሕደገኒ ብጅኻ ጎይታ ብጅኻ ኣድሕነኒ እቶም ቀተልቲ ካብቲ ገዛ ርሒቖም ድምፆም ክስማዕ መጀመረ ቁርባ ተንፈስና ከይዶም ኢልና ኣብዛ ዝመጽእ ዘሎ 3 ወርሒ ግን ደጋጊሞም ክመላለሱ እዮም ብሓቂ እግዚኣብሔር ከም ዝናሓፈኒ የዝኣምን ኣብተን ዝመጽኣ ዘለዋ 91 መዓልታት ግን ምንሓፍ ወይ ምንሕሳይ ከም ምድሓን ኣዝዩ ከም ዘፍልኽ መሃሪ እዚ ትምህርቲ እዚዩ ድማ ንሓዋሩ ዝቐየረኒ እዚ ትምህርቲ እዚዩ ኣብ ማእከለቲ ጃምላው ህልቂት ነቶም ዝጠልኡንን ዝሃድኑንን ዝነበሩ ከፍቅርን ነቶም ንስድራይ ዝቆራረፅዎም ክምሕርን ገይሩኒ እዩ ስመይ ኢማኩሊ ኢሊባጊዛዩ እዚ ታሪኽ እዚ ንእግዚኣብሔር ከመይ ኢለ ኣብቲ ካብቶም ኣብ ዓለም ዝተራእዩ ኣሰቀቕቲ ህልቂታት ሓደ ዝኾነ ናይ ሩዋንዳ ህልቂት ከም ዝረኸብኩ ወይ ዘዘንቱ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኢማኩሊ ናይ ግዳያት ግዳይ ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኤወን ተርጓሚ መምህር ፍቅሪ ኣያ ቀዳማይ ክፋል እቲ ዘንጸላሉ ዝነበረ ማዕበል ምዕራፍ 1 ዘይትነጽፍ ፈልፋሊት ኣብ ከነቴ ተወሊደ እዚ ብውሕዱ ብዛዕባ ተዛዕበ ኩሉ ቦታን ናተዓባብያይን ዝስማዓኒ ዝነበረ እዩ ሩዋንዳ ኣብ ማእከላይ ኣፍሪቃ ከም ዕንቁ ተሰቂራ ትርከብ ንእሽቶ ሃገር እያ እቶም ኣዝዮም ንምርኣዮም ባሰብሉ ሉምዓት ጎላጎል ቀጠልያ ወሓይዛ ዘንጸባርቑ ቀለያታን ዕቤት እግዚኣብሔር ዘንጸባርቐሎም ዕዮታት ኢድዮም
ካብቲ ኮረቢታት ዝወርድ ንፋስ ጽሕደ ሊባኖስ ሰዲቑ ሙኡስ ሽታ ናይ ካሪዝ ሞንተንን ሊልን ተማሊኡ ዝወርድ እዚ ኣዝዩ ምቹእ ዝኾነ ኩነታት ኣየር ምስ ዝተማቆሩ ከይኮነ ይተርፍን እቶም ኣብ 19 ክፍለ ዘመን ኣብ ሩዋንዳ ዝሰፈሩ ጀርመናውያን ዘይትነጽፍ ፈልፋሊት ዝሰመይዋ ከም ቆልዓ እዚ ዝጠቕሶት ጽናሕኩ ጽባቕን ርህራሄ ጎረባብተይን ዓሚቕ ፍቕሪ ስድራይ ኣሕዋተይን እንተዘይኮይኑ ነቶም ነተኣሰቀቐ ህልቂት ዝወለዱ ንሃገረይ ድማ ናብ ባሕሪ ደም ዝለወጥዋ ከም ቆልዓ ከይተላለኽዎም ይዕብየ ኣብ ገዛና ኣድልወን ዓሌታውነትን ይፍለጥ ኣይነበረን ሰባት ንዝተፈላለዩ ዘርእን ዓሌትን ይውክሉ ምዃኖም ኣይፈልጥን እየ ነይረ ምስዞም ህቱ ወይ ቱትሲ ዝበሃሉ ቃላት ክሳብ ቤት ትምህርቲ ዝጅምር ሌላ ኣይነበረንን ኣብ ዓድና ካብን ናብን ቤት ትምህርቲ ተምሃሮ 13 ኪሎሜትር ሰንጢቖም ክጓዓዙ ንቡር ነይሩ እዝና ኾነ ወለድና ከይጭወዩ ወይ ከይጉድኡ ዝብል ስጋት ርእየሎም ኣይፈልጥን ከም ቆልዓ ዝዓበየ ፍርሐይ ኣብ ጸልማት በይንኻ ምዃን ጥራይ ነይሩ ኣዝያ ሕጉስቲ ቆልዓ ኣብ ሕጉስ ስድራ ቤት ኮይነ ይዓብየ ኣብ ሓንቲ ሰባት ንሓድሕዶም ዝከባበሩላን ዝተሓላለዩላን ገጠር ዝቕመጥ ዝነበርኩ ኸኣ እመስለኒ ነበረ ኣብ ምዕራባዊ ክፋል ሩዋንዳ ኣብ እትርከብ ኩብዬ ትበሃል ኣውራጃ ማታባ ኣብ እትበሃል ገጠር ተወሊደ ገዛና ኣብ ዝባንኩርባ ተኾይጣ ንቐላይ ኪሹ ኣማዕድያ ትጭምቶ ሰማያት ኣብ ዝጸርየሉ እዋን ስወረ ኪኖ ቀላይ ኪሹ እውን ኣማዕዲኻ ጎቦታት ጎረቤት ሃገር ዛይር ሕጂ ዲሞክራሲያዊት ሪፐብሊክ ኮንጎ ካብ ገዛና ይረኣዮም ገለ ካብቲ ናይ ንእስነት ዝኽርታተይ በቶም ኣጻድፋት ኩርባታት ናይ ተቐላይ ሸተቲልካ ምውራድን ምሰቦይን ኣሕዋተይን ጋሕጋሕ ኣብቲ ሙቕ ቀላይ ክንሕምብስን ፈሽፈሽታ ናይ ትስሑል ንፋስ ኣብ ቆርበትና እናዓለበ ኣንቃዕሬሬ ናብቲ ኣቀማምጣ ናይ ገዛና ክጥምትም ከለኹ እዩ ንገዛና ኣብ እንመለሰሉ እዋን ብዘይካቲ ብባህሪ ጸዳፍ ምዃኑ ኣእጋርና ኸኣ ጭቃ ስለ ዝጽየቕ ናብቲ ቀላይ ተነቒተይ ከይወድቕ ኩሉ ግዜ ዝፈራሕኩ እየ ነይረ ኣቦይ ፍርሐይ ቀልጢፊ ዘንብቦ ኣብ እዳው ጸልጸላ ኣቢሉኒ ኣብ ዘድይበሉ ፍርሐይ ቅንጥጢሉ ዝኸደለይ ምስ እትቦይ ፍቕሩ ዝሓብእን ስምዒቱ ብዙሕ ዘይርአን መንባሩ ኸኣ እዛ ኣጋጣሚ እዚኣ ኣዝየ ዝፈትዋ ነይረ ካብ ምሕምባስ ንገዛና ምስ ተመለስና ኣደይ ከም ወትሩ መግቢ ቀሪባ ትጸንሐና እሞ በሊዕና ቤት ትምህርቲ ንኸይድ ናይ ኣደይ ፀዓት ብጣዕሚ እዩ ዝገርመኒ ኩሉ ግዜ ቅድሚ ኩሉና ትስእ ድሕሪ ኩሉና ኸኣ ትድቅስ ክዳውንትና ምሕፃብ ገዛ ምልዓል ጥራውስትና ምቕራብ ናይ ኣቦይ ናይ ስራሕ ወረቓቕቲ ምቕራብ ንዓኣ ይዝምልከት ክዳውንትና ኩሉ ባዕላ ዝሰፈየቶ እዩ ፀጉርና ባዕላ ትቕምቅመና ብምሉእ ገዛና ዘሎ መፀባበቒ ንሳ ዝሰርሐቶ እዩ እቲ ክንቆርሶ ትቕርበልና ባልዶንጓ ባዕላ ኣብ ቀፅር ገዛና ዝዘርኣቶ እዩ ንኩሆ ቅድሚ ኩሉና ተሲኣ ምስ ኮስኮሰቶ ነቶም ሰራሕተኛታት ነተን ከብቲ ከብልዕወንን ከስቲይወንን ኣመሓዲራቶም ንኣና ቀራሪባ ኣፋንያ ምስ ወድአት ናብቲ ሙሉእ መዓልቲ ትምህረሉ ቤት ትምህርቲ ብእግራ ትኸይድ ክልቲኦም ወለደይ መምሃርያን እዮም ነይሮም እቲ እንኮ ንጥሜትን ድንቁርናን ክንስዕረሉን ንኽእል ትምህርቲ ምዃኑ ኸኣ ተሪር እምነት ነበሮም ሩዋንዳ ሽሕኳ ሓንቲ ካብተን ዝነኣሳ ሃገራት ኣፍሪቃ እንትኾነት ብዛዕጋ ህዝባን ድኽነታን ግን ኣብ ቅድሚት እትስራዕ ሃገር እያ ብዝሒ ህዝባ ከባቢ
ፍርቂ ህዝቢ ኤርትራ እዩ ኣቦይን ኣደይን ኣብ ቤተሰቦም ናይ መጀመርያ ካልኣይ ደረጃ ዝወድኡ እዮም ነይሮም ንደቆም ከዓ ዝበለጸ ዕድል ናይ ትምህርቲ ክህቡ ቆሪጾም ተበጊሶም ዝነበሩ እዮም ኣቦይ ነብሱ ቐጻሊ ብምምዕባልን ደረጃ ትምህርቱ ብምውሳኽን ኮነ ብቐጻሊ መጻሕፍቲ ብምንባብ ደኺመ ኸይበለ ኣብ ስራሕ ብምትጋህን ብኣብነት ይመርሓና ነበረ ብቁፅሪ ውሕድ ዘይኮነ ናይ ስራሕ ሽልማትን ዕቤትን እውን ኣመዝጊቡ እዩ ካብ ናይ መባእታ መምህር ናብ ማእከላይ ደረጃ ካብኡ ድማ ናይ ካልኣይ ደረጃ ጸኒሑ ድማ ዳይሬክተር ናይ ካልኣይ ደረጃ ቀጺሉ እውን ናይ ኩሎን ካቶሊካውያን ኣብያተ ትምህርቲ ሓላፊ ብምዃን ኣገልጊሉ እዩ ኣብ ሩዋንዳ ነፍሲ ወከፍ ኣባል ስድራ ቤት ነናይ ገዛእ ርእሱ ምሉእ ስም እዩ ዘለዎ ኣብ ወጻጻእ ስም ድማ ኣብቲ መጀመርታ እቶም ወለዲ ነቲ ህፃን ምስ ረኣይዎ ዝህልዎም ስምዒት እዩ ዝምርኮስ በቲ ኬንያ ሩዋንዳ ተባሂሉ ዝፍለጥ ቋንቋ ሩዋንዳ ስመይ ማለት ኢሊ ባጊዛ ብነፍስን ብስጋን ምልክዕትን ኣንጸባራቒትን ዝብል ትርጉም ኣለዎ እዛ ስም ኣቦይ ስለ ዘውፅኣለይ ካብ ዕለተ ልደተይ ኣትሒዙ ክሳብ ክንደይ የፍቅረኒ ምንባሩ ዓባይ መዘኻኸሪት እያ ስም ኣቦይ ሊዮናርድ ኢኪሊንኪዲ ይበሃል ኣደይ ከዓ ማሪሮስ ካንኪንዲ ትበሃል መሓዙታ ግን ሮዚለኒን ዝፅውዓኣ ኣብ ክራማት 1963 ኣብ መርዓ ናይ ሓደ ቤተሰብ እዮም ተላልዮም ዕላሎም ብናይ ኣደይ ሕተይ ጀሚሩ ፀጉርኻ ከምዚ ኢሉ እንከሎ መርዓ ክትወፍር ኢኻ ኣቦይ ቀምቀማይ ክረክብ ከምዘይከኣለ ሓቢርዋ መቐዛምፂኣ ባዕላ ቀምቂማቶ ጽቡቕ ጌራ ቀምቂማቶ ክትከውን ኣለዋ ብድሕሪኡ ካልእ ሰብ ቀምቂሞ ይፈልጥን እዩ ድሕሪ ዘጋጣሚ እዚኣ ከዓ ኣብ ዓመቶም ቃል ኪዳን ኣሰሩ ኣቦይን ኣደይን በቲ ኣብ ሓጎይ ዘውረሶም ግራት ናይ ቡንን ባናናን ባልዶንጓን ኮነ በቲ ናይ መምህርና ስርሖም ቁሩብ ገንዘብ ክሕዙ ክኢሎም እዮም እቲ ባዕሉ ሃንዲሱ ባዕሉ ዝሃነጾ ገዛና ከዓ ብመዐቀነ ናይ ዓድና ከም ፍሉዩ ዝቁጸር ነይሩ ሳሎን ክሽነ መመገቢ ክፍሊ መመደቀሲና ክፍሊ ከምኡውን ንጋሻ ዝኸውን መደቀሲ ክፍሊ ነይሩዎ ሰራሕተኛታት ዝውዕልሉ ከምኡውን ንኸብትና ዝኸውን ፍሉይ ቦታ ሰሪሕለን ነበረ ኣቦይ ነቲ ዚንጎ ምዕቀሩ ማይ ስለ ዝገበረሉ ናብ ቀላይ ኪሹ ማይ ካብ ምውራድ ኣገላጊሉና እዩ እቲ ባዕሉ ዝተኸሎ ብፀሓያዊ ፀዓት ዝሰርሕ መብራህቲ ድማ እኹል ፀሓይ እንተረኺቡ ንኸባቢ ሰዓት ዝኸውን ይብራህልና ነይሩ እዩ ሓንቲ መኪናን ሓንቲ ሞተር ብሽክለታን እውን ነይረናና እታ ሞተር ብሽክለታ ኣቦይ ርሑቕ ናብ ዝበለ ንኣሽቱ ዓድታት ክገይሽን ከሎ ይኸደላ ነይሩ እታ መኪና ከዓ ሰንበት ቤተ ክርስቲያን መኸዲትን ኣዝማድ መብፅሒትን ትጥቀመና ነይራ ደቂ ዓድና ከም ሃብታማት ይቆፅሩና ነይሮም ነቦይ ከዓ ሙዙንጉ ኢሎም ይፅውዕዎ እዚ ማለት ከዓ ጻዕዳ ሰብኣይ ወይ ሃብታም ማለት እዩ ንምብዛሕትኦም ሩዋንዳውያን ጻዕዳን ሃብታምን ተመሳሳሊ ትርጉም ይዘለዎ ኣብ ዓድና ብዘይካ ኣቦይ ሞተር ብሽክለታ ዝነበረቶ ሰብኣይ ነበረን ኣደይ ኣብ መንገዲ ከይክተር ኩሉ ግዜ ምስተጨነቐት እያ ብኩልና ምሽቓል ካብቲ ቀዲመ ዝጠቐስክዎ ተሰላስሎ ስራሓት ሓደ እዩ ኣብቲ ፀምፀም ጎቦታት ፀኒሖም ገለ ከይገብሩኻ ትብሎ ነቦይ ሓደ ኸባና ገይሹ ልዕሊ ሓደ ለይትን ተሓዲሩ ኣብ ራድዮ ዝቃላሕ ዜናታት ክሳብ ምክትታል ትበፅሕ ነይራ ኣይተዓወትኩን እምበር ኩሉ ግዜ ኣደ ኩሉ ግዜ ሕማቕ ጥራይ ካብ ተሓስቢ ኣብቶም ከጋጥሙ ዝኽእሉ ሰናይ ነገራት እንተተተኩሩ መሓሸ ይብላ ነበርኩ ኢማ ኩሉ ጓለይ
ብዛዕባኹም ይኹን ብዛዕባ ኣቦኹም ዝኾነ ሕማቕ ክሰምዕ ወይ ክርኢ ክጻወሮ ይክእልኒ ኣምላኽ ቅድሚኹም ይግበረኒ ትብለኒ ምእንቲ ጥዕናናን ድሕነትናን ጽቡቕናን ኩሉ ግዜ ምጽለየት እያ ኣብ ገዛና ምሸት ብሓባር ምጽላይን ሰንበት ቅዳሴ ምስታፍን ግድነት እዩ ነይሩ እቲ ምሸት ምጽላይ ኮነ ሰንበት ቤተ ክርስቲያን ምኻድ ወይ እውን ካልእ ምስ እግዚአብሔር ዝተሓሓዝ ስራሕ ኣዝዩ ይፍተወኒ ነይሩ ምስ ቅድስቲ ማርያም ዝነበረኒ ፍቕሪ ከዓ መዘናይ ነበሮን ከምዚ ኣብ ሰማይ ኮይና ትከታተለኒ ካልአይቲ ደይ ገይረ ዝሪኣ ጸሎት ሓጎስን ሙቐትን ከም ዝስማዓኒ ይገብረኒ ሓቂ ንምዝራብ ብዘይ መጠን ይሕጉሰኒ በዚ ምኽንያት ዝኸይኮነ ይተርፍን ጓል 10 ዓመት ምስ ኮንኩ ካብ ገዛ መሊቕና ምስ ጃነት ማሓዛይ ናብ ኣባ ክለመንት ዝበሃሉ ምስ ገዛና ጽቡቕ ምሕስነት ዝነበሮም ካህን ኣነ ከዓ ከም ኣባ ሓጎይ ዝሪኦም ዝነበርኩ ክንበጽሕ ዝኸድና ኣነን ጃነትን ከባቢ 11 ኪሎ ሜትር ዝኸውን ወሓዚ ሰንጢቑ ዝሓልፍ መንገዲ ሓሊፍና ኢና ናብ ኣባ ክለመንት ዝኸድና በመምጻእና እኳ ተሓጒሶም እንተተቐበሉና ኣዝና ድኺምናን ረይጽናን ረሲሕናን በመንባርና ግን ምሽቓሎም ኣይተረፈን ኣብ ማዓንጡ ዝተኣስረት ጻዕዳ ገመድ ኣብ ቅድሜና ጥልጥል እናበለት እንታይ ደሊኽን መጺኽን ዘንደቀይ በሉና ኣባቴ ህይወትና ንእግዚአብሔር ክንውፍድ ደሊና በለቶም ጃነት መሓዛይ ሓቀይ ኣባቴ ሓሲብናሉ ዝመጻእና ጉዳዩ ደናግል ክንከወይና እንደሊ ደገም ኩሉ ደናግል ክትኮና ተረዲእክን በሉና ርእሶም እናነቕነቑ ገለ ክገልጹልና ዘይደለዩ ዝሓብኡልና ስምዒት እኳ እንተነበሮም ኣእዳዎም ኣብ ርእስና በመንባር ግን ፍሉይ ጸሎት ጸለዩልና ኦ ጎይታ ነዘን ደቀ ይባርከን ሓልወን ንመዓልታተን ድማ ባረኽ ብምባል ናባና ጸሚቶም ሕጂ ክልትየኽን ገዛኽን ኪዳሙ 18 ዓመት ክን ምስ መላእክን ምጻኒ ሽዑ ደናግል ክትኮና ትደልያ እንትኾንክን ክንዘራረበሉ ኢሎም ኣፋነውና ኣቦይን ኣደይን ንኹልቲ ክርስቲያናዊ ክብርታት ኣጣሚሩ ዝኸይድ ርድኢት ነይርዎም ኣብተን ወርቃውያን ሕግታት ይኣምኑን ንጎረባብትና ከም ነፍስና ክንርኢ ይምሁሩና ነይሮም ምስ ደቂ ዓድና ዝነበሮም ርክብ ጽቡቕ ነይሩ ኣዝዩ ምዕቡልን ብሓደ ቅኔት ዝኸይድን ጎደቦ ክፈጥሩ ከይተሓለሉ ይጽዕሩ ነይሮም ኣቦይ መብዛሕትኡ ቀዳሚ ሰንበት ወለንታዊ ስራሕ ምስራሕ ይሕልፎ ነይሩ ንኣብነት ሓደ ግዜ ናይ ካልእ ቤተ ክርስቲያን ቤት መቕደስ ኣብ ምሕዳስ ብጉልበቱን ገንዘቡን ዝተሳተፉ ክጥቀስ ይከኣል ነቶም ንኽመሃሩ ገንዘባዊ ዓቕሚ ዝሓጥሮም ዝነበረ ሓደ ናይ ቡን ተራድኦ ዝበሃል ማሕበር ኣቆይሙ ነቲ ማሕበር ክሕግዙ ንዝተመባጽዑ ኣብ ግራቱ ብነጻ ከም ዝሓርሱ ይገብር እሞ በቲ ንሶም ዘወፈይዎ ገንዘብ ከም ዝሕገዙ ይገብር እቲ ፕሮጀክት ኣዝዩ ዕውት ካብ ምዃኑ ዝተላዕለ ተረፍ ሰልዲ ህዝባዊ ማእከል ኣብ ምህናጽ ሜዳ ኩዕሶ ንኾተቲታትን ናሕሲ ቤት ትምህርቲ ኣብ ምህናጽን ሓጊዙ እዩ ኣደይ እውን እንተኾነ ንዝኾነ ዝተሸገረ ሰብ ኣሕፊራ ኣይትፈልጥን ገዛና ከዓ ብዙሕ ግዜ ተወሳኺ ስድራ ቤት ይእንግድ ነበረ ደጊሞም ናብ ስሩዕ ህይወቶም ክሳብ ዝምለሱ ኣብኡ ይጸንሑ ነበሩ ስራሕ ምስ ወድአት ዲቪዛታት ቆልዑዋ ምስፋይ ንቆልዑ ብናጻ መምሃር እንትነጥፉን ነበረ ሓደ ግዜ ምስ ሓንቲ ንጓላ መምርዓዊ ክዳን ክትረክብ ዝተሸገረት ሰበይቲ ዝገበረኦ ዕላል ትዝብለኒ ሮዝ ኣነሲ እንታይ ዓይነት ኣደ ክበሃል እየ ጓለይ እዛ ጓለይሲ ኣረጊት ክዳን ተኸዲና ክትምርዓያ ማለት ድዩ ሓንቲ ጤል እንተትነብረኒ ንዓኣ ሸይጠ ገሪማ ከም ትውዕል መገበርክዋ እዋይ ጓለይ
أدي بزح كتشنق كم زي بلان أبيك زبيرا تأمينا نسو كحلي الله مخانو نجيرا أفانوتا نتصبحي تدي قلي خاتنا ممهرنا دوموزا زترقمتو غنزب كتقوصر دحر مصنح نعداغا خيدا نمسرحي كدان مرعات يكون محازوتا زخون بوقب حبرتات زقيصي أجرأت مصا كتسف تعزبكوا أبوينا دين عدنا كم حنت عباي سدرا بيتنا يتموتوا نيرم عدنا دما كم مسايا كم ولدهم جيروم يتموتوا نيرم نابنت أبوي أبكبابينا كم مهور نوح فتحة ونسب أيوز تمت نبرأ بزغقا سبات كبرحو كيلومترات تقوعيزهم سدرا بيتاوي سقماتو من ناي كنزب شقراتو من ناي وانين حقنو من كم مخروم يحطوا نبرو كل جزء خا أبزي بيتاو قيقون مئزاز أبي قلعن زأمسلو قدايات مستتصوعيو ددحر زخونا زقات متسقم جزانا مخوحكوح زي ترفي نيرو ليونارد نعقد حنسب انت قبرنا يزحيش قلب لنا زبلو زرباتات لمدات يوم أبسخونا ساعات أفتق جزانا نقايش روحوي نيرو كساف فتح نايت شقر زركبكا بزي زخونا درات ناي جزي أب جزانا يمسيون يوعلون كإلتنا يا سرار بقوي كرمانيو شكرهم بعلم كم زفتحوا أميني إزفانوا أدي دارقانو لهم عدنا دقهم بمن قدا زي حلفيس لزي نبرم بمولهم عدي ممهر النابليوم زوع وانيرم بزحت هانستي بفلايكا مسسوقتن تسقم زنبرن مخرخ عتا يمص نبرا إذ كلنا ناقبروكن نعنا زخون جزيه يسوء زي منبارم كرمني نيرو أبوي دحر سراح مسعرختو بالراست يلن أوانات اللوا كم معلتات حدا معلتي أمسي مجيو كلاتنا دقيسنا تسانيحنا دقيقة توم شغور آخر دقيقة بلو إلي حتى ندي مو أغقي لوي أديتك يا أبي داخلو دلي خير ساعتها دق أسو يكونا دقي سوم كتري أم تدلي خاخ أبا قام متساكا تبلو أمو بينيسي بلعني دهر مبال نخلنا نغنيقو يتسألنا نسي بلع نحنا خلنا كدان ليتي تخدينا كبيبنا نتمتو نفس وقف دقيق بتعم صحابيتي عنيرة بلي عود هرمودو نخلنا أبسالهم وسيدو يتسألينا تسألي ميم لينارد صباحك أتمرت اللوم تبلدي روز أنا وانت صباح صراح كوفري سألوتك أبزي فيني بحالني حق أيدو إماكولي هو أبو يبلو حفرفرنا بالكو نبوي أمنا يدنقون يخبروني زنبركمو كم سعينتها قد أسحتون عي محتاتو بالتعميز حقساني إتن أواناتتي أتن أزين تأمرات هوياني النيران أبوي تلابيس وزغيد أتوب قصة بحري بمستمس لقسي أبانا سنبرو فقري بقليلي بقصة زرعي سدرانا 4 ولدات يافرا أنن 3 حواتين بخر قزانا أي مابيل نتوكاني يقوي يبحل أبشحن شعت 165 توليدو دهر عامت مرعى ولدنا مخانيو أي مابيل حوي ولا بنشتقون تقوني أسيو عتوبن تنقوني نيرو أسيو سأبهالن هدوءن بمنبارو كأشي إلنا ننصبو أنيرنا أدي بخرا بمخانو كيكون يترفن كاب كلنا بليت أتحنقو أنيرا أي ما بيلكن أسيو حفارن مقللن بمخانو
اتفولي كنكني حفرون يريو بأس زي فتوتو مسبيو أحواتي أبزب بأسلو ويابزرب بشلو أوان كم عق أبسلام كوين الزرقاقو أمنسيو أبو يابزيه اللو أوان نايبو بوتا حيزو إيو غزا مسرحنا ناي مشت صلوت متصلاينا أب ساعتنا مدقاسنا زأمسولو نطفتات بتقاتي كتاتل كابتناي بحق عدميو أسيو عبنيرو كل غزي بزعبا كل خنتاتي تمرتي محازتي كوني زخوان زشقر النسب نتدقالي حتني أب منقوين أب منقو أيما بالحوين نيحا مشتعمتات فللي كم مهلاو متن كم قلعو نحد حدنا خنفالت بسوح عدتلاي قبرنا نسو ناب حدار بيت تمرتي أب زخدلو أوان أنا يقوال شو عمت رأينيري تحرقو أب علاتن قلفولي أقاد أميتاتن تراينا نرخب نيرنا أيما بالحوي زقاتوا بيت تمرتي بزح رحق تقوان تزين برد كمزي نور حز غدا خويني تسمعني ناي مجمريا كأنزا ناي مفللاي كأنزا ناي تفكرو سب مس أنزا استماؤر كلا أوان ينيرا برتوك حرد ما حممكو دهر مخادو دحر قلق النيات أبوي ربدا بخصح فولو مسحبرني كل التمول حسابات راي خصحف كيلي نعاقاتن تراي دما بقسي في دلات صحف كوان زخبركا أي مابل بالدعم يزفت وكا نافقكا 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 تفكرك حفتخا إما كلي زرسع كل كبا نافقكا اللخو أبوي نزاد بدب مسرأيا بزحق مويتو بزعبا ناب عبايك خيدك منباركي ولا حتى تصحفك كمون بزعباي هواتكن كالق زيناتاتن وسخكي كابزوم نافقكا يفتوكا يزبلو على دما أو حدا بيلكي كم بحدش صحفلو إلوني مو اتناي بحق اسمع عنو زولو نسو ندحر كوينخي ملس كلو نمنتاينا حوي أو حيدا غفقرو كم زدليني أي تردعنن بزاد بدابقن كل قزيم سجارة غليو داماسن حوي كاب أي مابل بغلت عمتي زنقس ملو اسمو داماسن جين ميهر وايو كم سب أسيب الليح أخيس مسحقن أزي تفتاون النيرو مسو كل قزي سحقي كم قل خبكن ترخيبو ندما سق كبلني سقمني نيرو كساب ذا ساعة زيئة سم داماسن حوين تتلعيلو ويكبكلني ويفي الشيخ كبل كاب كلتين كتن حنتين الله كاباي بسلسة عمتي عبكو أنت نبري كمزي ما انت يكويني يسمع عن النيرو تختم فاس عركي نيرو هيوتي بقى بصراحة زق قبزبلو اللقزي داماسن حوي كميك يرخم زبرابرني يفلدي حدا معلتي ندي أوداتي حواتي كعسون لا تتقوتو نعي كأزر غزانا تريلات النيليك وقطع مسرعيني تقوتا قواريتو قونا تخدينو مساي سرح كذا خسرح وإلو سرحان سي تودي وداني إلو إنا درفي راستي اللو الإلو مولو معلت حقزانو إلو اتدرار فوق كل خنتاتو بسحاق تنفاسي كساب سحطرني إزغو حما أصبحال طبعي نبرا حاحان ساب جيجاب سقبرو اللغة نقرات نسانا يلوات ولو نيرو نابنت ودع سرت غلط عامتن كله كابو بويت حبي إما كينا إلا ما مدنيرو
أبوي كم زعينة جيجاتات تصور يكونن مس فلت أجن كندو زهر مو حقيفوه كم زسعبين يروت قداي أدي أزمة برتعتها حوس هلواتات في أتودع أبوي أبتغزيتي كيشي نيرو داماسن أمنكو بتسكيمو أبدح رواي مقامت أونايت ماكينة مسأتوا كباب 15 كيلومتر زويرو نابت زغربي هزوز رديت كترخبولو تخيل حكمنا بسحوا حسابو أمن قديت ألا بقع نسبن الناس حتى يبسحوا نديقن هيوتا تريف اللايو اتقدامي رديت سكبر الله دكتور قرب دمجي أنت تنبر شتت مبلت نيرا يلونا اتمقلو الفشختون فلي بحرياتون قبل بزخون زرخ بسبنا خاطو كسي وسدني أب كلاسهم كابتن كن مسحقات كنسو اتزنف اعتماري نيرو أب زونانا دما اتزنا أسي ماسترز ديجرز نوري نيرو قون نزي بونا وقمت ناي كارات نيرو حلقة كانت ناي كعسة سكيعت أب كلاي درجان كلو خونا أب يونيفرسيتي نسي نيرو أبيت خريستيان كأند دياقون إذا كله كمي جيرو جزي يرخبلو نيرو يكرمني ناب حداري بيت تمرت مسكدي سوم مولي بخي دقي مسحق أي مثلا النيرو داما سنحاوي مبرهتنا هوتي نيرو زنا أسناي كزانا خا دحر 3 عمل ستولدي جون ماري فياني كازانزايو فياني تفتاوي قرينياتات فريات عينتي زنبورو كنكا كم كلهم أشتحوات متكري نيرو دحيروكا وقب كخونن بقومت تقبلل كبلنا نتجمري بعينتيسي كل جزي كم نشتون أما تخجبر جدي تعزلن نجيري هستم تزنوركو نشتون كلو كم زخركور أبسخت كويس عبن نيرو بزخاء نسب تغاين تزيلي جلس قدلن خويني يسمعنا نيرو أنا مبل سالسي تزدولتكن إتا أنكو كم حامس قوالن ينيري أبتع بلادق تبعت يوزت تبابع بهل رواندا توسخ تغطي كوين النيو أب رواندا كم قوالن ستيكي طبو اسم كلوكا بزيمت أنا قداسيو سدرايكا إتا أنكو قوالهم زخون أبر كركبا أيدلين يوم سلازي حقتات زيادة حواتي أباي ترونيرم زيادة سرح قزا زغلت أفسعتات أتوتو كداني ممرات محاجتي ممرات زأمسلو مرجعتاتون متأتتاوي قبرونيرم سدراي ولا قوات مرتي كنفعن أمري كسفحن درخيتي فترو لين تنبرو كم كلو عقبا وحبر تسبقن دمتي كي تسمعك عب مدلي وما يترفن اتسقرم جن كابسوم كلهم نز تاريخ زي كتصوي استرفكو أنا مخانيو يقتل أزي تكتاتل وزلخم كاب كتما باريس بقد تازفنو دمت راديو رنايو ناب سومناو مدب سبورت قد مسقارنا
ናይዚ ሰዓት እዚ ቀንዲ ነጥብታት ዜና ከዘኻኽረኩም። ኤርትራ ብትርከቦ ዞባ ቀርኒ ኣፍሪቃ ካብ መወዳእታ ዋርሕ ናይ 2019 ኣትሒዙ ጸኒሑ ዘጥቅዕ ዘሎ ወራር ዕስለ አንበጣ ኣብቲ ዞባ ከቢድ ናይ መግቢ ዋሕዲ ከይኸትል ስጋኣት ከም ዘሎ ውድብ መግብን ሕርሻን ደጊሙ ኣጠንቂቑ። ኣብ ምብራቕ ሱዳን ዞባ ከሰላ ኣብ መንጎ ካቤጃ ዝኾኑ ቤን ዓምርን ኑባን ኣብ ዝተኻየደ ናይ ቀቢላ ግጭት ብውሕዱ 3 ሰባት ክቕተሉ እንከለዉ 79 ድማ ቆሲሎም። ጅቡቲ ምስ ብዝሕ ህዝባ ብምንጻር ኣብ ኣፍሪቃ እታ ዝበዝሐ መልከፍቲ ኮሮና ቫይረስ ዝተራእየላ ሃገር እያ። 1 ሚልዮን ካብዚ ኣክል ብዝሕ ህዝባ ዛጊት 1200 መልከፍትን ሞት 3 ሰባትን መዝጊባ ዘላ ጅቡቲ ነዚ ለበዳ ንምምካት ክትሓጋገዝዋ ንጸንሑ 12 ቻይናውያን ሰብ ሞያ ጥዕና ዝለዓለ ማዳልያ ሃገራዊ ክብሪ ሸሊማ። እዚ ድምፂ ሬድዮ ኤረናዩ። ሰላም ዝኸበርኩም ኣፍቅር ስፖርት ንሎሚ ሰሉስ ዘዳለናዮ ትሕዝቶታት ሒዝና ቀሪብና ኣለና። ምክትታልኩም ብኽብሪ ንዕድም። ብሰሪ ምስፍሕፋሕ ሕማም ኮሮና ቫይረስ ካብ 13 መጋቢት ናይዚ ዓመት እዚ ኣትሒዙ ተቋሪጹ ዝርከብ ውድድር ኩዕሶ እግሪ ፕሪምየር ሊግ ዓዲ እንግሊዝ ማዕስን ብኸመይን ኣገባብ ይቕጽል ዝብል ዛዕባ ኣብዚ ግዜ እዚ ኣካታዓይ ኮይኑ ይርከብ። እተን ኣብዚ ሊግ እዚ ክሳተፋ ዝጸንሓ 20 ክለባት ብምልአን እዚ ንኽፍጸም ብሓፈሻ 92 ግጥማት ተሪፍዎ ዝርከብ ናይዚ ዓመት ስፖርት ውድድር ክዛዘም ድሌት ከም ዘለዎን እኳን ተገለጻ ኣብ ኣገባብ ኣፈጻጽሙ ግን ኣብ ምርዳእ ክበጽሓ ኣይከኣላን። ኣብዚ እዋን እዚ ፕሮጀክት ዳግመ ጅማረ ዝተሰምየ ሓያሎ መምርሒታት ዝሓቖፈት ትልሚ ነዘተን ንድምፅን ድልው ኮይኑ ይርከብ። ገለ ካብቲ ትትልሚ ሒዝዎ ዘሎ ነጥብታት ተሪፉ ዘሎ ግጥማት ብምሉኡ ካብ መፋርቕ ወርሒ ሰነ ጀሚሩ ኣብ 10 ዘይሻራውያን ሜዳታት ክሰላሰል ዝብል እዩ። እዚ ክኸውን ዝተደልየሉ ድማ ጋንታታት ኣብ ሜዳን ተደኣ ተዓዊተን ዋላ እኳ እቲ ግጥማት ብዘይተዓዛቢ ኣብ ዕፁ ማዕጾ ዝካየድ እንተኾነ ደገፍተን ኣብ ኣፍ ደገ ስታድዮማት እናተኣከቡ ኣደዳ ጃምላዊ መልከፍቲ ከይኮኑ ስጋኣት ስለ ዘሎ እዩ። ፖሊስ ዓዲ እንግሊዝ እውን ብሸነኹ ኣብ ነፍሲ ወከፍ ስታድዮም ንዝእከቡ ደገፍቲ ዝቆጻጸሩ ኣኽበርቲ ጸጥታ ክቕርብ ከም ዘይክእል ገሊጹ ኣሎ። 6 ኣብ ታሕተዋይ ሰሌዳ ፕሪምየር ሊግ ዓዲ እንግሊዝ ዘለዋ ጋንታታት ማለት ኖርዊች፣ ኣስቶን ቪላ፣ ቦርንማውዝ፣ ብራይተን፣ ዌስትሃምን ዋትፎርድን ሻራ ኣብ ዘይብሉ ሜዳ ተደኣ ተዓዊትና ኣብ ሜዳና ክንረኽቦ ዝግባእና ዝነበረ ረብሓ ክንፈገና እዩ ብምባል ነቲ ግባብ ይቃወምኦ ከም ዘለዋ ብሰፊሑ ይንገር ኣሎ። ገለ መራሕቲ ክለባት እውን ዛጊት ተኻይዱ ኣብ ዘሎ ውድድር ልዕሊ ካልኦት ጋንታታት ብዝሒ ዘለዎ ፀወታታት ኣብ ሜዳን ዝገበራ ክለባት ኣብ ሜዳን ረቢሕን ስለ ዝኾና ሕጂ ዝተረፈ ግጥማት ሻራ ኣብ ዘይብሉ ሜዳታት ምስላጡ ፍትሓውነት፣ ምዑሪነትን ተኣማንነትን ናይቲ ውድድር ዘይሕሉ ኣሰራርሓዩ ብምባል ኣብ ማዕከናት ዜና ብምቕራብ ብግልፂ ተቃይሞም ኣለዉ። እቲ ንመዋእል ክስራሓሉ ጸንሐ 3 ኣብ ዳሕረዋይ ተርታ ዝተሰርዓ ክለባት ካብ ፕሪምየር ሊግ ናብ ታሕተዋይ ደረጃ ይምለሳ ዝብል ሕጊ ኣብዚ ዓመት እዚ ዘይስራሓሉ እንተደኣ ኮይኑ እተን ኣብቲ ተተሊሙ ዘሎ ኣሰራርሓ ቅሬታ ዘለዎን ክለባት ኣብ ሻራ ዘይብሉ ሜዳ ንኽፃወታ ዝኾነ ይኹን ጸገም ከም ዘይብለን እዩ ዝሕበር። እዚ ኣብ ዝቕጽል መዓልታት ብክለባት ፕሪምየር ሊግ ድምፂ ክወሃበሉ ምዃኑ ተገሊጹ ዘሎ ፕሮጀክት ትማሊ ኣጋምሸት በተን ጋንታታት ክዝትየሉ ኣምሲሎ። እቲ ወፂ ዘሎ ትልሚ ጸዲቑ ኣብ ግብሪ ክውዕል እንተደኣ ኮይኑ ብዘይካቲ ካብ መንግስትን ሰብ ሞያ ሕክምናን ክውላዓሉ ዘሎ ቀጠልያ መብራህቲ ብውሕዱ ብ14 ክለባት ፕሪምየር ሊግ ተቐባልነት ክረክብ ኣሎ። ጋዜጣ ቴሌግራፍ ድሒራ ተጋውሖ ከም ዘላ እንተደኣ ኮይኑ ድማ ክልተ ካልኦት ተወሳኽቲ ጋንታታት ነተን ኣቐዲመን ንዘይሻራዊ ሜዳ ዘይደገፋ 6 ጋንታታት ሓቢረንአን ኣለዋ። ገለ ተንተንቲ ነቲ እዘን ጋንታታት ዘቕርብኦ ዘለዋ ምኽንያት ቅቡል እዩ ኢሎም ክገልጽዎን ከለዉ ካልኦት ድማ እቲ ምኽንያት እቲ ውድድር ከም ዘይቀጽል ጌርካ ንድሕሪት ካብ ምምላስ እትድሕነሉ ሓንካስ ምስምስ እዩ ብምባል መደምደምታ ይህብሉ። ቀዳማይ ሚኒስተር ዓዲ እንግሊዝ ቦሪስ ጆንሰን ብሰንበት ኣብ ዝሃቦ መግለጺ ዜጋታት ካብ ዝመጽእ ረቡዕ ንድሓር ኣብ ግዳም ከም ዊንቶኦም ኣካላዊ ምንቅስቓስ ንኸካይዱ ፈቒዱሎ። እቲ ቀዳማይ ሚኒስተር ንፕሮፌሽናላዊ ስፖርታዊ ውድድራት ኣመልኪቱ ብሰንበት ዝሃቦ ፍሉይ መምርሒ እኳ እንተዘይነበረ ትማሊ ሶኒ ግን ንስፖርት ዝምልከት ተወሳኺ መምርሒታት ክህብ ምዃኑ ተሓቢሩ ነይሩ። ሓላፊ ክፍሊ ባህሊ ዓዲ እንግሊዝ ኦሊቨር ዶውደን እውን ምስ ሰበ ስልጣን ስፖርት ሃገር ዝመጽእ ሐሙስ ርክብ ከካይድ ምዃኑ ተፈሊጡሎ። ፕሪምየር ሊግ ቦገኑ ኣብ ሰሙን እዚ ንቐጻልነት ውድድርን ሕክምናዊ መርመራታትን ኣመልኪቱ ምስ ማሕበር ፕሮፌሽናል ተጻወቲ ኩዕሶ እግርን ማሕበር ኣሰልጠንትን ክዝትዩ
ካብ ቢቢሲ ዝተረኽበ ሓበሬታ ከም ዘመልክቶ ሕማም ኮሮና ቫይረስ ንምንጻር ብውልቂ ዝግበር መርመራ ካብ 150 ክሳብ 180 ፓውንድ ይውድእ። በቲ ዛጊት ዕላዊ ዘይኮነ ትልሚ መሰረት ድማ ሓደ ተጻዋታይ ኣብ ሰሙን 2 ግዜ ሕክምናዊ መርመራ ንኸካይድ ክግደድ እዩ። እዚ ድማ ትውድድር ክሳብ ዝውዳእ ኣብዚ ተሪፉ ዘሎ 92 ግጥማት ሰሙናዊ 30,000 ፓውንድ ዘውፅእ ከባቢ 40,000 መርመራታት ክሰላሰል እዩ። ሻምፒዮን እትኸውን ጋንታ ከምኡውን ኣብ ሻምፒዮንስ ሊግ ኤሮጳ ዝሳተፋን ናብ ድሕሪት ዝምለሳን ክለባት ኣብ ሜዳ ብዝግበሩ ግጥማት እንተደኣ ዘይተለልየን ንምፍላይን እንታይ ስጉምቲ ክውሰድ ምዃኑ ዝተፈልጠ ነገር እኳ እንተዘየለ ነቲ ጉዳይ ብቐረባ ዝከታተልዎ ዘለዉ ጋዜጠኛታት ግን 3 ኣማራጺታት ከም ዘለዉ ይዛረቡ። እቲ ቀዳማይ ኣማራጺ ነቲ ክሳብ ሕጂ ተረኺቡ ዘሎ ውፅኢታት ሙሉእ ብምሉእ ውድቕ ብምግባር ብዘይ ሻምፒዮን ንድሕሪት ዝምለሳን ንላዕሊ ዝድባን ጋንታታት ነቲ ውድድር ምስራዝ ክኸውን ከሎ፣ እቲ ካልኣይ ድማ ነፍሲ ወከፍ ክለብ ዛጊት ዘመዝገበቶ ማእከላይ ገምጋም ነጥቢ ብምውካስ መሳልል ሰሌዳ ፕሪምየር ሊግ ምውሳን ዝብል እዩ። እቲ ሳልሳይን ናይ መወዳእታን ኣማራጺ ክኸውን ዝኽእል ድማ ነቲ ኣብዚ ሕጂ እዋን ዘሎ ሰሌዳ ከም ዘለዎ ምቕባል እዩ። ላዕለዋይ ፈጻሚ ፕሪምየር ሊግ ሪቻርድ ማስተርስ እዚ ውድድር ኣብ ሜዳ ክዛዘም ተደኣ ዘይክኢሉ ብውሕዱ ናይ $1 ቢልዮን ክሳራ ከስዕብ ከም ዝኽእል ይገልጽ። ሃገራውያን ፌደሬሽናት ንናይዚ ዓመት ውድድራት ኣብ መፈጸምታ ከብጽሕኦ ድየን ወይስ ክስርዞ ንማሕበር ኩዕሶ እግሪ ኤሮጳ ውሳኔአን ንኸፍለጣ ክሳብ ዝመጽእ 25 ግንቦት ናይ ግዜ ገደብ ተነቢሩለን ኣሎ። ፕረዚደንት ፈረንሳይት ክለብ ሊዮን ያን ሚካኤል ኦላስ ውድድር ሻምፒዮንስ ሊግ ኤሮጳ ካብ ናሓሴ 7 ጀሚሩ ክቕጽል ምዃኑ ሓቢሩ። ብመሰረት ሓበሬታት ፕረዚደንት እቲ ብሰንኪ ሕማም ኮሮና ቫይረስ ተሰናኸለ ካልኣይ እግሪ ግጥም ክለቡን ኢጣልያዊት ክለብ ዩቬንቱስን ኣብዚ ዝተጠቕሰ ዕለት ኣብ ቱሪን ኣብ ዕጹው ማዕጾ ክቕጽል እዩ። ክልቲአን ጋንታታት ኣቐዲመን ኣብ ስታድዮም ኣሊያንዝ ኣካይደኖ ኣብ ዝነበራ ግጥም ቀዳማይ እግሪ ሓደ ብሓደ ተፈላለየን ነይረን። እቲ ፕረዚደንት ወሲኹ ጋንትኡ ብመንገዲ ሕጋውያን ወከልቲ ቢላ ሊግ ሓደ ፈረንሳ ንኽቕጽል ኣቕሪባቶ ዘላ ጥርዓን እንተደኣ ዘይተዓዊቱ ንፈረንሳ ወኪለን ኣብ ሻምፒዮንስ ሊግ ኤሮጳ ዝሳተፋ ዘለዋ ክለቡን ክለብ ፓሪስ ሳን ዠርማን ብዘይ እኹል ምድላዋት ናብቲ ዓብዪ ኤሮጳ ውድድር ክኣትዋ ብምዃነን መላገጺ ካልኦት ጋንታታት ከይኮና ኣይተርፋንየን ብምባል ስጋኣቱ ገሊጹ። ፌደሬሽን ኩዕሶ እግሪ ፈረንሳ ንናይ ዝዓመተ ስፖርት ውድድር ኩዕሶ እግሪ ሊግ ሓደ ብምዕጻው ንክለብ ፓሪስ ሳን ዠርማ ዘውዲ ሻምፒዮንነት ከም ዝደፍኣላ ዝዝከር እዩ። ፕረዚደንት ኦላስ ሻምፒዮንስ ሊግ ዝቕጽለሉ ዕለት ኣፉ መሊኡ ይጥቀስ ዳ እምበር ብወገን ማሕበር ኩዕሶ እግሪ ኤሮጳ ግን ንዳግመ ጅማረ ናይቲ ውድድር ዝምልከት ዝተዋህበ ዝኾነ መግለጺ የለን። ተጻወትን ኣገደስቲ ስታፋትን ክለባት እስጳኛ ኣብ ዝሓለፈ መዓልትታት ክገብርዎ ኣብ ዝቐነዩ ሕክምናዊ መርመራ 5 ስሞም ዘይተገልጹ ተጻወቲ ብሕማም ኮሮና ቫይረስ ተለኺፎም ከም ጸንሑ ላሊጋ እስጳኛ ኣፍሊጡ። ላሊጋ ከም ዝሓበሮ እቶም ኣብ ውሽባ ኣትዮም ዘለዉ እቲ ቫይረስ ተረኽቦም 5 ውልቀ ሰባት ክሳብ ሕጂ ዝኾነ ይኹን ምልክታት ናይቲ ሕማም ኣይረኣዩን ዘለዉ። ተኸላኸላይ ክለብ ኣትሌቲኮ ማድሪድ ሎዲ፣ ኣከፋፋሊ ክለብ ግራናዳ ሄሬራን ሓላው ውልዳት ክለብ ሪያል ሶሲዳድ ሮሜሮን በቲ ቫይረስ ተለቢዶም ከም ዘለዉ ዝተረጋገጸ ክኸውን ከሎ እቲ ላሊጋ ሂቦ ዘሎ ቁጽሪ ናይቶም በቲ ቫይረስ ተለኽፉ ሰባት ነዞም 3 ተጻወቲ ኣብ ቁጽሪ ዘእተወ ድዩ ኣይኮነን ግን ዝተፈልጠ ነገር የለን። ላሊጋ እስጳኛ ካብ 12 ሰነ ንድሓር ብዘይ ተዓዛቢ ኣብ ዕጹው ማዕጾ ክቕጽል ተኽእሎ ከም ዘሎ ፕረዚደንት ላሊጋ ሃቪየር ቴባስ ብሰንበት ኣብ ዝሃቦ ቃለ መጠይቕ ኣተንቢሩሎ። ተኸላኸላይ ባርሰሎና ጀራርድ ፒኬ ወገኑ ንነዊሕ እዋን ኣብ ዕረፍቲ ስለ ዝጸናሕና እኹል ምድላዋት ንምግባር ግዜ የድልየናዩ ብምባል ነቲ ብቴባስ ዝተኣመመ መዓልቲ ክነዋሕ ጠሊቡ። እስጳኛ ሓንቲ ካብተን ብሕማም ኮሮና ቫይረስ ብኸቢድ ዝተሃስያ ሃገራት ኤሮጳ ኮይና ክሳብ ብቕድሚ ትማል ሰንበት ጥራይ መልከፍቲ ናይ ኣስታት 225,000 ሞት ናይ ልዕሊ 26,000 ሰባትን ኣጋጢምዋ እዩ። ኣብ ተመሳሳሊ ዜና እንግሊዛዊት ክለብ ብራይተን ሓደ ካብ ተጻወታ ግዳይ መልከፍቲ እቲ ሕማም ከም ዝኾነ ኣብዚ ሳልስተ እዚ ኣፍሊጣ። ክልተ ካልኦት ኣባላት ናይዛ ፕሪምየር ሊግ ትነጥፍ ጋንታ ኣቐዲሞም በዚ ሕማም ስለ ዝተታሕዙ ኣብ ውሸባ ኣትዮም ነይሮም እዮም። ኣብ ጀርመን እውን ኤርስተስ ቡንደስሊጋን ስቫይተን ቡንደስሊጋን ካብ ዝመጽእ ቀዳም 16 ጉንበት ጀሚሩ ንኽቕጽል ምድላዋት ኣብ ዝግበረሉ ዘሎ እዋን ክልተ ተጻወቲ ናይ ኣብ ስቫይተ ሊጋ ትጻወት ክለብ ዳይናሞ ድረስደን ብሕማም ኮሮና ቫይረስ ተለኺፎም ብምጽንሖም ብምሉኦም ኣባላታ ክለብ ክውሸቡ ተገዲዶም። ሕጽይቱ ንስዑዳዊ ጋዜጠኛ ጀማል ቃሾጊ ፕሪምየር ሊግ ይኹን ክለብ ኒውካስል ካብ ንገንዘብ ንሞራላዊ ክብሪ ቀዳምነት ክህቡ ኣተሓሳሲባ። እታ ነቲ ኣብ 2018 ኣብ ውሽጢ ኣብ ቱርኪ ከተማ ኢስታንቡል ኣብ ዝርከብ ኤምባሲ ስዑድ ዓረብ ዝተቐትለ
ወዲ 59 ዓመት ጋዜጠኛ ሕጺቱ ዝነበረት ሃቲስ ቼንግዝ ዝተባለት ቱርካዊት ነዚ መተሓሳሰብ እዚ ደጊማ ትህብ ዘላ ምስግጋር ዋንነት ክለብ ኒውካስል ካብ እንግሊዛዊ ማይክ ኣሽለይ ናብ ብህዝባዊ ማዕከን ወፍሪ ስዑድ ዓረብ ዝድገፉ ጉጅለ ወፈርቲ ከውንነት ንኽለብስ እናተቓረበ ኣብ ዝመጸሉ ዘሎ ግዜ እዩ። እቲ ን80 ሚእታዊት ናይቲ 300 ሚልዮን ተገሚቱ ዘሎ መሸጣ ዋጋ ክለብ ኒውካስል ክሽፍን ምዃኑ ተነጊሩሉ ዘሎ ማዕከን ወፍሪ ብኣቦ እምበርነት ናይቲ ንስዑድ ዓረብ ዝመርሕ ዘሎን ንመቕተልቲ ቃሾግ ድማ ከም ዝኣዘዞን ዝኽሰስ ወራሲ ዓራት ንግስነት ስዑድ ዓረብ ልኡል መሐመድ ቢን ሳልማን እዩ ዝእለ። ቼንግዝ ኣብ መልእኽታ ኣብ ማሕደርቲ ይኹኑ ወሰንቲ ኣካላት ክለብ ኒውካስል ኣብ ክንዲ ፊናንሳውን ፖለቲካውን ረብሓ ጥራይ ስነ ምግባራዊ ክብርታትን ኣብ ግምት ከእትዉ ኣለዎም። ገንዘብ ኩሉ ነገር ኣይዕድግን እዩ። ስለ ዝኾነ ድማ ንኸም ልኡል መሐመድ ቢን ሳልማን ዝኣመሰሉ ሰባት እነመሓላልፎ መልእኽቲ ከም መጠን ላዕሊ ኣገዳሲ እዩ። ነቶም ብዘተኣማምን መርትዖ ቀተልትን ኣረሜናውያንን ከም ዝኾኑ ክሲ ዝቐረበሎም ሰባት ኣብ ቀጽሪ ኩዕሶ እግሪ ዓዲ እንግሊዝ ቦታን ዕድልን ክወሃቦም የብሉን። እዚ ዝግበር ዘሎ ዘተ ውዕል መሸጣ ኸኣ ደው ክብል ኣለዎ ብምባል ብግህሰት ሰብኣዊ መሰላትን ቀትለት ሕፅያን ተደዊኑ ዘሎ ምስሊ ስዑድ ዓረብን ልኡል መሐመድ ቢን ሳልማንን ብስም ስፖርት ክሕደስ ፍትሓዊ ከም ዘይኮነ ኣገንዚባ። ኢጣልያዊ ተኸላኸላይ ክለብ ዩቬንቱስ ጂዮርጂን ኬሊኒ ንማሪዮ ባላቶልን ፊሊፕ ሜሎን ብዘለፋ ተሳኢልዎም። ኬሊኒ ነዞም ክልተ ደጋንቱ ዝነበሩ ተጻዋቲ ብዘለፋ ዘዋረዶም ዝመጽእ ሰሙን ናብ ዕዳጋ ንእትዝርጋሕ ንታሪኽ ህይወቱ ተዘንቱ መጽሓፍ ኣመልኪቱ ላ ሪፖብሊካ ምስ ዝተባለት ጋዜጣ ብዝገበሮ ቃለ መጠይቕ እዩ። ማልያ ሃገራዊት ጋንታ ኢጣልያ ለቢሱ ኣብ 103 ግጥማ ዝተሰለፈ ኬሊኒ ንባሎቶሊ ንደቂ ጋንቱ ክብረት ዘይብሉ ኣሉታዊ ሰብ እዩ ብምባል ድሕሪ ምግላጹ ኣብ ዋንጫ ኮንፌደሬሽን 2013 ኣንጻር ብራዚል ኣብ ዝገበርናዮ ጸወታ ወላ ሓንቲ ከይሓገዘና ኢዱ ጣሚሩ ይወፅዩ ብሓቂ ጽፊዒት እዩ ዝግብኦ ብምባል ንነቐፌቱ ምኽንያት ፈጢሩሉ። ኬሊኒ ብተወሳኺ ሓደ ሰባት ንባሎቶሊ ሓደ ካብቶም 5 ዝበለጹ ኣትቃዕትን የዓለምና ኢሎም ይገልጽዎ ነይሮም እዮም። ኣነ ግን ምስ ቀዳሞት 20 ብሉጻቱን ሰሪዐዮ ኣይፈልጥን ብምባል ነቲ ኣብ ኤሮ 2012 ከምኡን ኣብ ዋንጫ ዓለም 2014 ምስኡ ሓቢሩ ዝተጻወተ ኢጣልያዊ ኣናኢስዎ። ባሎቶሊ ብወገኑ ንዘለፋ ኬሊኒ ምላሽ ኣብ ዝሃበሉ ኣነ ንሰብ ክዛረቦ ዝደሊ ነገር ኣብ ገጹ ክብሎ ብውሕዱ ቅንዕናን ትብዓትን ኣለኒ። ብዓይኒ ቅንዕና ኣብ ዝሓለፈ 7 ዓመታት ነዚ ክስ እዚ ቃልዕ ክትገብሮን ክትገልጾን ብዙሕ ዕድል ነይሩካዩ። ከምኡ ክትገብር ግን ኣይመረጽካን። ከምዚ ምግባር ሻምፒዮንነት እንተደኣ ኮይኑ ሻምፒዮን ምዃን ይትረፈኒ ብምባል ንተግባር ናይቲ ወዲ 35 ዓመት ተኸላኸላይ ናይ ፈራሓ ስራሕ ከም ዝኾነ ገሊጹ። ኬሊኒ መጠን ነቐፌቱ ብምስፋሕ ንብራዚላዊ ሜሎ ናይ ሕማቓት ሕማቕ ኢሉ ብምስማይ ንሱ ኣብ ዘለወሉ ኣከባቢ ኣምባጋሮ ግድን እዩ ዝለዓል ብሓፂሩ ዝተበላሸወ ቱፋሕ እዩ ብምባል ፈጣሪ ህውከት ከም ዝኾነ ኣረድዩ። ቅድሚ ሕጂ ተጻዋታይ ኩዕሶ እግሪ እንተዘይትኸውን ኣበየ ናይ ስራሕ ተዋፊርካ መሃላኻ ነርካ ተባሂሉ ተሓቲቱ ቀታሊ ሰብ ምኾንኩ ነይረ ኢሉ ዝመለሰ ሜሎ ኬሊኒ ንዝወርወረሉ ቀስቲ ነቐፌታ ብዛዕባ ካልኦት ኣብ መጽሓፍ ሕማቕ ክትዛረብ ቀሊል እዩ። ነዚ ተኸላኸላይ ምናልባት ክሳብ ሕጂ የሕሪቕዎ ዘሎ ንዩቬንቱስ ሓዲገ ናብ ጋላታስራይ ምስ ተሰጋገርኩ ኣብ ሜዳ ሕራይ ጌርና ስለ ዝለኸዓናዮም እዩ ዝኸውን ብምባል መሊሱ። እንግሊዛዊ ናይ የማናይ ክንፊ ተኸላኸላይ ክለብ ሊቨርፑል ትሬንት ኣሌክሳንደር ኣርኖልድ ብድሕሪ ብራዚላዊ ካፉ እቲ ዝበለጸ ካብ ድሕሪት እናተበገሰ ዘጥቅዕ ተኸላኸላይ ከም ዝኾነ ኣብ ተመሳሳሊ ቦታ ዝስለፍ ዝነበረ ጋሪ ኔቨል ምስክርነት ሂቡ። እዚ ኣብዚ ሕጂ እዋን ኣብ መደበር ቴሌቪዥን ስካይ ስፖርት ከም ተንታኒ ግጥማት ኩዕሶ እግሪ ኮይኑ ዛዕይ ዘሎ ተጻዋታይ ክለብ ማንቸስተር ዩናይትድን ሃገራዊት ጋንታ እንግሊዝን ዝነበረ ኔቪል ኣብ ዓውዲ ምክልኻል ኣባል ጋንታ ማንቸስተር ዩናይትድ ኣሮን ዋንቢካሳ ካብ ኣርኖልድ ንላዕሊ ከም ዘድምዕ እኳ እንተሓበረ ናብ ቅድሚት እናሓለፍካ ንመጋጥምትኻ መጥቃዕ ግን ድሕሪ ካፉ ከም ኣሌክሳንደር ዝኣመሰለ ብቕዓት ዘለዎ ኣይረኣኹን ኢሉ። ክሳብ ሕጂ ኣብ 125 ግጥማት ናይ ጋንቱ ተሰሊፉ ተጻዊቱ ዘሎ ወዲ 21 ዓመት ኣርኖልድ ኣብ ዝሓለፈ ዓመተ ውድድር 12 ኩዕሳሱ ንሸቶ ድልዋት ብምግባሩ ኣብ ፕሪምየር ሊግ ብቐረብ ኩዕሶ ናይ ተኸላኸልቲ ክብረ ወሰን ዝሓዘ ክኸውን እንከሎ ኣብዛ ዓመተ ስፖርት እውን ውድድር ክፍጸም ገና 9 ፀወታታት ተሪፍዎ እንከሎ ነዚ ናይ ዝሓለፈ ዓመት ቁጥሪ እዚ ድሮ በፂሕዎ ይርከብ። ኣብ ካልእ ንሊቨርፑል ዘማእከለ ዜና ብክለብ ሪያል ማድሪድ ዝህደን ዘሎ ሴኔጋላዊ ናይ ጸጋም ክንፊ ኣጥቃዒ ሳዲዮ ማኔ ብጋንቱ ሓድሽ ውዕል ክወሃቦ ምዃኑ መርበብ ሓበሬታ ፉትቦል ኢንሳይደር ኣፍሊጣ።
ريال مدريد أبز متسك كرامات أبز غفت معصو مسرح مستقار تزاوتي نمانه قدام إعلام أجيراتو كمزلا بتدقاقامي استقلتك خون كلو ليفربول نزي كابز اسبانيويت كلب كمت زخل سقات نمبرعانيا نزي سنغالاو تزاوتاي نايصوتا زمنو كساب زازم نخجلجلا حدش وعل تدالول زلا مانه أب كل تشان 18 مسجانتو زاتو استمحيش وعل أب كل تشان 23 جيزيو كبكع ناب مدرخ مخاطة قسطي نملاس لمد أب مكياز ركب نايك قدم شامبيون مخاطة قسطي كبيد ميزان عالمنا مايك تايسون مس أمريكاوي وروي تزاوتاي كعسو سكيعت نبر دينيس رودمان أب زقبرو زرب أب شعنشعتن بيتسعن شوعتن نأزني مقات أمتو إيفاندر هوليفيلد بسنو مجرامو ناي تعسا سمعيت كم زي فترة اللو قليسو أيرن مالت حسين ويدما ناي بلانيتنا زحسا مسب بزبل ساقواز فلت تايسون أب تقوانتي نأزني هوليفيلد بمحياخو ولاكوا بكوميشن أتلتيك نيفادا ناي 3 مليون دولار مقصعتي كبيانلو انتخالي مسدقفتي حبيرو بمسأل لعلتي زد توسنلو مقصعتي كأتو كم زخالي وسيقو حبيرو نسو قتسيلو بزعبات مقصعتي بفتسوم حسيبا يفلتني انتايدا لنفس وكف دقافي إننا خسكوان كاللخو زمسل سألي ناتسألكو كان دايزا أكل جنزب كم زرخبكو ترايزا حسب بحق أدما اتأتاوي لعلتي زي خسركو 3 مليون دولاريو أزغا يسحق النيو لكيعون هوليفيلد نخيسايه جنزبيجن بسألي مالي سايه سلازي بتكباري تتعيسه نبسي زوقسلو ولا حنت مخنيات يبلين إلو كان محيدة توارح هوليفيلد مس تايسون أب حدا مربر تلفزيون حبيرو أبز قربلو أب معكنا زيناك قريبو سلازي توعو عنبر نبعلون نخال سبا منكبو نخيسوا كم زنبر بمذكر نتايسون يقرأ كم زبللو جليسون يريو زي خبركم تخطاتلتنا نلومي عدالينا لكم زنبرنا تحستو سبورت أبزي فتسيمنا لنا زمت سولوس بخالق ساب نرخب نقول لنا سلام انتعنان